ንግስቲ፣ ሓድሽ ዓመት እሞ ከመይ? ጽቡቕ፣ ክንደይ እኳ ጽቡቕ። ገርም፣ ገርም። ብጣዕሚ ጽቡቕ እምበር፣ ርሑስ ሓድሽ ዓመት ይግበረልና። ኣሜን። ኣሜን፣ ኣሜን። ዓመተ ሰላምን ጥዕናን ፍቕርን ይግበረልና። ክገብረልና እዩ ሲስተረይ ማዓረይ፣ መምህረይ። ዋ፣ ክገብረልና እዩ፣ ንመን ኢልዎ ክገብረልና እዩ? ዋ፣ ዋ። ኣነስ ንሓድሽ ዓመትሲ ብኸመይ ይቕበላ መስለኩም? ከም ልምዲ እየ፣ ከም ልምዲ እየ ሒዘዮ ጸኒሐ። ምዃን ሲስተር እስኺ ትፈልጥዮ እንዲኺ፣ እንታይ ኮንኪ ደኣ ምስ ሰብ ክትሰምዒ ትደሊ? ግን ሲ ኣይተተባብዐንን እያ። ኣንቲ ንግስቲ፣ ኣነ ደኣ እሞ ንዓኺ። ኩሉ ዝገብሮ እንዲኺ መሬት ትድግፍዮ ኮንኪ። ኣኺልዋ በቃ እዚኣ ኖ፣ እዚኣ ደኣ ከምዚ እንድያ ክትብል ትኽኽ ኣይተብልያ። እንታይ ዲኺ ክትገብሪ? ሲስተር ዘይትድግፎ ደኣ ከመይ እዩ ማለት እዩ? ኣነስ ንሓድሽ ዓመት እየ ዝብለኩም ዘለኹ። ሓድሽ ዓመት፣ እ? ኣንቲ እንታይ ዓይኒ ዓይነይ ትርእይኒ? ዘይትዛረቢ። ሎማዓንቲ ከመይ ኢላ ሲስተር ኣፍሪሓትኪ? ኣይፈርሓን እየ መምህር ማዓረይ። የኽብራ እያ ተኽብረኒ። ፍርሒ ዝበሃል የለን። ንግስቲ ማዓረይ የኽብረኪ እወ። ወይ ክንከባበር ከ ኣለና። ዋ፣ ዋ፣ ሰብ ክከባበር ኣለዎ። ዋ፣ መምህረይ ማዓረይ ሰብ ክከባበር ኣለዎ። ብእውነት ዓርከይ። ከበራ ኣራይ እስከ በላ ተዛረባ በላ። ነንሕድሕድክን ከተማጓጎሳ እኮ ተዘረባ ረሲዕክና። ተማጓጎስ ዋ፣ ምጉጓስ ደሞ ሕማቕ መሲልካ እዩ። ሎሚ እኮ ካብ ዝማጓጎስ፣ ካብ ዝፋቐር ሰብ፣ ስኢልካ ዝንጥልን ጽርፍን ኣብ ኣፎም ውትፍ ውትፍ ደብልዎ ደለዉ። ኣና ጽቡቕ ምዝራብ እውን እኮ ንባዕሉ ጽቡቕ እዩ። ካብ ምንኣድን ምሙጋስን ከኣ መኽሰብ እምበር ክሳራ ዝበሃል የለን። ውይ፣ ንዓኻ ጥራሕ ፈጢሩ ስቕ ዘይብል ነበረ እሞ በዓል ግርማይ ኣርእዩና እሞ። ኣቲ ኣበይ ኢልዎ ትብለኒ እዛ? ወሓቀይ እንዲ ሕጅስ ንዝሓ ንሓንቲ ሰከንድ ተመጓገስናያ እንዲኻ ትቃወመና ዘለኻ። ተወሳኺት እየ። ኣነ ተቃዊመ ድየ? የሲስተር። እወ፣ ሓቅኻ። ወሪድካ? ኣቲ ሕጂ ሕጂ እኮ እዩ። ኣንቲ ንግስቲ፣ ንሱ እኮ ይቃወመኪ ኣይኮነን ዘሎ። ንሓድሽ ዓመትሲ ብኸመይ ከም ትቕበልዮ ክሰምዕ ብህንጡይነት እዩ ዝጽበየኪ ዘሎ። እኮ፣ ልክዕ ከምኣ እያ። ኤይ! ኣንቲ ንገርና በሊ፣ ኣነ እውን ተሃንጥየ ክሰምዓኪ ዝጽበ ዘለኹ። ሓድሽ ዓመት ስብለኩም። ዋ፣ ባዕልኩም ዶ እንዳኾላለፍኩምና፣ ዋ። ሕር፣ ሕር፣ ሕር። ሓድሽ ዓመት ስኒ፣ ሓድሽ ዓመት ኣነ ብምንታይ እቕበላ መስለኩም? እዚ ብናይ ቀደም ዝነበረ ክዳነይ ፍጹም ኣይቅበላን እየ። ዋ፣ ኣንታ እንታይ እያ ትብል ዘላ? እንታይ እያ ትብል ዘላ? ካልእ ቋንቋ ዶ ሓዋዊሳ እያ? ትግርኛ ዶ ኣይኮነን? ስምዓኒ፣ ኣነ ብዝነበረ ክዳነይ ንሓድሽ ዓመት ኣይቅበላን። እዋ፣ እንታይ ደኣ? ሓድሽ ክዳን፣ ሓድሽ ጫማ፣ ሓድሽ ጎልፎ፣ ሓድሽ ቦርሳ፣ ሓድሽ ደኮሬሽን፣ ሓድሽ ሓድሽ ካናቴራ፣ ሓድሽ ቆምሽቲ፣ ሓድሽ ገለ፣ ሓድሽ ገለ ማለት እዩ። ኩሉ ሓድሽ እንድሕር ኢለካሲ ትንተና የድልዮን እዩ። ውሽጡን ደጊኡሲ ሓድሽ። እቲ ናይ ቀደም ክዳውንቲ ክትጉሕፍዮ ማለት እዩ። ሆይ፣ እሞ መንግስቲ ክትጉሕፎ እያ እሞ ኢልካ ገዛ ይምጻእ ክትኣሪ። ግዲ። ወ? ሞይተ ድያ ንስኺ ትጉሕፍዮ ዘለ? እሞ እንታይ ትብላ ኣለኻ? ናይ ቀደም ክዳን ክትጉሕፍዮ ዶ ደኣ ትብለኒ? እንታይ መሲለ እየ ዝጓሓፍኩ? ውልግድ። ንሓድሽ ዓመት ብሓድሽ ክዳን፣ ብሓድሽ ሳእኒ፣ ብሓድሽ ቦርሳ፣ ብሓድሽ መተርኣስ፣ ብሓድሽ ገለ ዶ ክትብሊ ጸኒሕካ? ኢታ ከምኡ እንድያ ክትብል ጸኒሓ? ኢላ እምበር። ኣሎራ? ኣንታ ኣነሲ ከምዚ ደሓን ደለኻ ሎምስ ትኸደካ ደላ ሓቀይ? ከምዚ ብጥዕናኻ ትጠራጠር ኣለኹ። ኣነ እምበር ብጥዕና ክንጠራጠር። ዋ። ኦ፣ ኣነ ደኣ ጥዑይ ናይ ጥዑያት፣ ጥዑያት እኮ ደኣ። ኣይ ግርማ ሓወይ፣ ካብዛ ሰበይትኻ ትኸይስ ከተዳግም ጀሚርካ። ከመይ የዳግም ክጓለይ? እንታይ ደኣ እሞ ክብለካ? እሞ ኣነስ ክዳውንተይ ክጉሕፍ? እንታይ ዲኺ እሞ ትብልና ዘለኺ? ዋ፣ ኣነ ዝብል ዘለኹ ዶ? ኣብታ ሓዳሽ ዓመት፣ ኣብታ ቀዳመይቲ መዓልቲ 1 ጥሪ እየ ዝብለካ ዘለኹ። ሓድሽ ብሓድሽ። ኣታ ተኾንካ ኢኻ ብኽዳነይ ትድነቕ ኣለኻ። ኣብ ደገ እኮ፣ ኣርማድዮም፣ ከረዴንስኦም፣ ዓራቶም፣ ፍርጆም፣ ማኪናኦም፣ ቴሌቪዥኖም ገለ መለ ጉሕፍ ኣቢሎም። ሓድሽ፣ ሓድሽ ኣቑሑት ንሓድሽ ዓመት። ሕራይ እስኪ በሊ። ከምዚ ምግባርስ እንታይ ኣድለየ? እንታይ እዩ እቲ ረብሓ? ኤኮላላ፣ ብዝነትካ ጽቡቕ ትሕት። ዋንታ ጽቡቕ፣ ንጽቡቕ እሞ እንታይ ኢኹም፣ እንታይ ኢና ክንብለኩም? ጽቡቕ። ብሓድሽ ክዳን፣ ብሓድሽ ነገር ትቕበላ ንሓዳሽ ዓመት ንብለኩም ኣለና። ዋላ እቲ ትበልዖ እውን እንተኾይኑልካስ ሓድሽ ከኣ ክኸውን ኣለዎ። ንግስቲ፣ ኣብዚ ትብልዮ ዘለኺ እሞ ወላ ሓንቲ ዘተሓሕዝ የብሉን። ዝብላዕ ይኹን ዝስተስ ኩሉ ግዜ ሓድሽ ክኸውን እዩ ዘለዎ እምበር፣ ምስ ሓድሽ ዓመት ወይ ምስ ሓድሽ መዓልቲ ገለ ዘቑጽር ወላ ሓንቲ ኣብነት የብሉን። ኩሉ እቲ ትምገቦ ሓድሽ ክኸውን ኣለዎ። ግዜ እንተበሊዑስ ክትብከል ኢኻ፣ ብዘይ ሕማም ከኣ ክትበጽሕ ኮንካ። እሞ እንታይ ደኣ ክብል ደልየ፣ እቲ ክዳን ሳእኒ፣ መትርኣስ ትብልዮ ዘለኺሲ ንኸይብከል ወይ ንኸይባላሾ ኢኺ ትብል ዘለኺ ማለት እዩ። ኣይትላገጽ ጥራይ፣ ኣይትላገጽ፣ እንታይ እዩ ዝብከል በዓል መትርኣስ ተኾይኑ? እሞ እንታይ ደኣ ክብለኪ ደሊኺ፣ እንታይ ደኣ ክትብልና ዘለኺ? ደይኮን እኳ ክትዛረብ ዘለኺ። ዋ፣ እንታይ ኮይኑ እዩ ዘይከውን? ንሓድሽ ዓመት ዝብለካ ኣለኹ። ብሓድሽ ነገር፣ ብሓድሽ ትምኒት፣ ብሓድሽ ክዳውንቲ ዋላ ብኩሉስ ክትቅበል ኣለካ ማለተይ እኮ እዩ። እወ፣ እንታይ መስለኪ ንግስቲ፣ ብሓጎስ ክትቅበሎ ጽቡቕ እንድዩ፣ ግን ንሓድሽ ዓመትሲ ብሓድሽ ክዳን፣ ብሓድሽ ሳእኒ፣ ብሓድሽ ካልሲ፣ ብሓድሽ ካናቲራ፣ ብሓድሽ መተርኣስ፣ ሓድሽ፣ ሓድሽ፣ ሓድሽ ክብል፣ ሓድሽ፣ ሓድሽ፣ ሓድሽ ክብል ክሓድረና እዩ። ደዓል፣ ደዓል፣ ደዓል። ዋ። ሕጂ ንረዳዳእ ኢና ዘለና፣ ቁም ነገር ኢና ንዛረብ ዘለና። ዋ፣ እሞ እዚ ቁም ነገር የብሉ፣ ቁም ነገር ኣይዛረብ፣ ቁም ነገር ኣይፈልጥ። ዋ፣ ሓንቲ ይፈልጥ። እንታይ ኣሎ መስለኪ ንግስቲ፣ ንሓድሽ ዓመትሲ ብሓድሽ መንፈስ፣ ብሓድሽ ርእሲ እንተተቐበልናዮ ጽቡቕ እዩ በሃላይ ኣነ። ኣይ መምህር ኮታ፣ ኣይ መምህር፣ ጨብጦ እስከ። እንካ እስኪ ግሬሶ። ኩሉ ሓደ። ከመይ ገይሩ ኩሉ ሓደ? ኩሉ ሓደ ኮይኑ። ኣብ ሓድሽ ዓመት ሓድሽ ርእሲ እኳ እዩ ዝብለኪ ዘሎ። ሓድሽ ርእሲ፣ ሓድሽ መንፈስ፣ ሓድሽ መንፈስ ክብል ከሎ ከመይ ማለቱ እዩ? ንኣብነት ወልፊ ተነይርካ ኣብዛ ዓመት እዚኣ ትመዘላ ዓመት ኣነ ወልፊ ክገድፍ እየ ትብል፣ ወልፍኻ ትገድፎ። ወይ ምስ ሰብ ባእሲ ተነይርካ፣ ምስ ሰብ ቂምታ ተነይርካ ኸዓ ካብዛ ዓመት እዚኣ ኣነ ምስ በዓል ክስቶ ቅረበሉለ ኢለ ተዓሪቐ፣ ምስኦም ሰላም ገይረ ክኸይድ እየ ኢልካ ኸዓ ነቲ ሓሳባትካ ኣብ ግብሪ ትግብሮ። ትኽክል። እዚ ሕጂ ኣብ ሓድሽ ዓመት ኣብ ነብሰይ ኣነ ለውጢ ምፅእ ኣለኹ ክትብል ትኽእል። ጽቡቕ ኣለኻ። እምበር እዚ ሓድሽ ስረ፣ ሓድሽ ካናቴራ፣ ሓድሽ መትረኣስ፣ ሓድሽ ገለ ቀይረ ኢልካ ዳ እሞ እንታይ? ኖ፣ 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 ግርማይ፣ ኣብዚ ትብሎ ዘለኻ እውን ብገለ ሸነኽ ኣነ ምሳኻ ይሰማማዕኒ ሕጂ። ዋይ ሲስተር፣ እታ ኾንኪ ዳ ጥዕይቲ ሰብ ዘይነበርክን ቅድም ዳ? ዋ፣ እዛ ግርማይ፣ ሕጅስ ጥዕይቲ እንዴ? ምናልባት ዕማም ጎረቤት ተመሓላላፋይ እንድዩ፣ መሓዛኺ መሓላሊፋትልኪ ከይትኸውን። ዝመሓላለፍ ሕማም ትሰርካ? ሓቂ በሊ። እንታይ ደኣ እሞ ከምዚ ኮይኑ ዶ ከይባላሾ ዶ፣ ከምዚ ክስታ ኮይኑ፣ ከምዚ ኮይና፣ ገለ መለ ገለ ትብል ዳ። ሓራይ እስከ እቲ ምምሕያሽ ትብሎ ዘሎ ከመይ እስኪ? እንታይ ማለት እዩ መሲልካ? እዚ ትብሎ ዘለኻ ጽቡቕ እንድዩ፣ ግን ግድን ከኣ ንሓድሽ ዓመት ዘጸቢ ምኽንያት የብልካን። ኩሉ ግዜስ እቲ ትኣምነሉ ወይ ከኣ እቲ ጌጋ እዩ ዝበልካዮ ኣብቲ ዝተረዳእካ ሰዓት ክትትግብሮ ኣለካ እየ ዝብል። ግድን ንሓድሽ ዓመት ዘቑጽር መዓልቲ የብልካን። ሕጂ ንኣብነት እንድሕር ደኣ ናይ ወልፊ፣ ናይ ሽጋራ፣ ናይ መስተ እንድሕር ደኣ ነይሩካ ኮይኑሲ፣ ኣብታ ንዓኻ ዝተረዳእትካ፣ ሃሳይ ምዃኑ ኣብ ዝፈለጥካላ ሰዓት ሽዑ ተቋርጾ። እንታይ ንሓድሽ ዓመት ዘጸቢ ኣለካ? እውይ መሓዛይ ማዕረይሲ ኣንበሳ፣ ኣንበሳ እንዲኺ። ኣነ ደቂ ኣንስትዮ ነዞም ደቂ ተባዕትዮ ደው ከብላኹም ከለዋሲ ከመይ ፍንጭሕ ይብል መስለኩም? ኣበይ ደኣ ሃጢምኩም ሕጂ? ከይትዛረቡ። ዳዳ እዚ ነቲ ሓድሽ ዓመት ምኽንያት ጌርካስ ከም መበገሲ ዝኸውን ኢና ንብል ዘለና። እንታይ ምኽንያት ደሊኻሉ እንታ ግርማይ? ነፍሲ ወከፍ መዓልቲ እኮ ሓድሽ መዓልቲ እዩ። ዝድገም መዓልቲ የብልና። እንታይ ንሓድሽ ዓመት ዘጸቢ ኣለካ? ኣነ እውን ምስ ገነት ዓይኒ ትብላ ዘላ እየ ዝሰማማዕ። እውይ ግልብጥ ግልብጥ። ኖ፣ ኖ፣ እቲ ኣነ ዝበልክዎን እዝን እኮ ዝፈላለ ምኽንያት የብሉን። እንተኾይኑ ዘይፈላለ፣ ንስኻ ትብል ዘለኻ፣ ኣብ ሓድሽ ዓመት ሓድሽ ርእሲ። ሓቂ ዶ? ዋ፣ ንሳ ትብል ዘላ ከዓኒ ሓድሽ ዓመትሲ ምኽንያት ኣይንግበሮ። ኣበይ ኣበይ ተራኺብኩም ዳ ኢኹም ዳ ምሳይ ዘለኹም ኮነ መነ ትብል? ቅድሚ እዚ ሓሰብካዮን ዘይተግበርካዮን ከ ነይሩ ዶ? እዋ፣ ኣንተ እንታይ ኢኻ ጥውይውይ ትብል? ኖ፣ ኣነ ጥውይውይ ኣይበልኩን። ከምዛ ሲስተረይ ትብላ ዘላ ግን ኩሉ ግዜ ጽቡቕ ክንሓስብ፣ ንጽቡቕ ንሰናይ ነገር ተበግሶ ክንወስድ፣ ጽልኢ ከነርሕቕ፣ ዘለና ወልፍታት ከነወግድ ጽቡቕ እንድዩ። ስለዚ ብምኽንያት ሓድሽ ዓመት ኣምሲልናሲ ከምኡ ተግበርና ጽቡቕ እዩ ማለት እየ። ኦ፣ መምህር፣ ወይ ኣብ ናትካ ርገጽ፣ ወይ ኣብ ናይ ሰበይትኻ ርገጽ። እንታይ ኢኻ ስኢልካ ናፍትን ናፍትን ትብል? ዘይበልኩ። ትብል ኣለኻ እምበር። እወ፣ ነፍሲ ወከፍ መዓልቲ ሓድሽ መዓልቲ ስለ ዝኾነሲ፣ ግድን ንሓድሽ ዓመት ዘጸቢ ምኽንያት የብልናን እየ እኮ ድብል ዘለኹ ኣነ። ኣነ ኸኣ በሊ የድሊ እየ ድብል። ዋ፣ ሕራይ እስከ ብኸመይ? ብኸመይ? ስማዕ እንዶ መምህር። ተወልደን መብራህቱን እቶም መሳርሕትና ትፈልጦም ኢኻ? ፈልጦም እወ። እዞም ሰባት እዚኣቶም ልዕሊ ክልተ ሰለስተ ዓመት ፍጹም ሰላም ናይ እግዚኣብሔር ትበሃል ኣይነበረቶም። ዋ፣ ተዓሪቖም ድዮም ኣታ? ተዓሪቖም እንድዮም። ዋይ፣ ኣንታ ግርሜሶ፣ ጽቡቕ ዜና እንዲኻ ደኣ ኣምጺኻልና ደኣ። ዋ፣ እንኳዕ ተዓረቑ። ትፈልጣሲ ንኽንደይ ሰባት ተለሚኖም እኳ እዮም ኣብዮም ነይሮም። ንኽንደይ ሰባት ተበሉኻ፣ ንኽንደይ ሰባት፣ ንኽንደይ ሰባት ኣብዮም ኣቕቢጾም። ሕጂ ግን ኣብዛ ናይ ሓዳሽ ዓመት ተዓሪቖም። ኦ፣ ጽቡቕ፣ ጽቡቕ፣ ጽቡቕ። ሕራይ እስከ በል ቀጽል። ድብል ለባም፣ ተወልደ ርእሱ ሓኸፍ ሓኸፍ እናበለ ምስ ውሽጢ ነብሱ እንዳተዛረበ ይመጻልካ። ኣንታ ግርማይ። ጌታ ተወልደ። ኣነሲ ክሳብ ክንደይ ግጉይ ምንባረይ እኮ ሕጂ እዩ ዝርድኣኒ ዘሎ። እምበር ንሱሲ ጥዑይ ሰብ እኮ እዩ። ብዛዕባ ምንታይ ኸ? ኣነስ ሕማቕ ሰብ በጃኻ ኢለካ። ብዛዕባኡ ክውን ዘይክውን እኮ እየ ዝዛረብ ነይረ። ብዛዕባ መን ኢኻ ትዛረብ ዘለኻ? ብዛዕባ ክቡራቶም። ባ፣ ኣንታ ተወልደ። ብዛዕባ ናይ መብራህቶም ዳ ንስኻ ካብ ምስማዕ ዓቢኻና እምበር ከምኡ ድጥዑይ ሰብ፣ ከምኡ ጥዑይ ሰብ እኮ የለን። ሕጂ ዳ ወደይ ከመይ ገይረ ተረዲእካ? ረኣዮ እንዶ። ንዓኻን ንስድራ ቤትካን ርሑስ ሓድሽ ዓመት፣ ርሑስ በዓል ልደት ይግበረልካ ዝብል ካርቴላ እኳ እዩ ኣብ ጣውላይ ገዲፉለይ ከይዱ። ባ፣ ከምኡ ካርቴላ ሰዲድልካ? እወ። ከመይ ጥዑይ ሰብ ድዩ መስልካ? ለባም፣ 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 ለባም ሰብ እኳ እዩ። ብጣዕሚ ለባም ሰብ ከኣ እንድዩ። እወ። ኣነ እኳ ተጋግየ ጸኒሐ። ሕጂ ግን ከይደ የቐንየለይ ኢለ ሰላም። ባ፣ ናይ ብሓቂ ከይድካ ዲኻ? ሓድሽ ዓመት እንድዩ፣ ሰይጣን ሕርድ ዝበል ከይድካ ኣቕርበለይ በል። ሕርድ በል እውን። ዋ፣ ማዕረ ክንደይ ኢና ተተፋኒና ጸኒሕና መስለካ? ሕጂ ግን ናብኡ ክተካይደኒ ኢኻ። ዋ፣ ጥዑም ዘረባ እንዲኻ ትዛረብ ዘለኻ ንዓናይ። እንታይ ትብል ወደይ? ድሕሪኡ ኸ ሕራይ እስኪ። እንታይ ኢልካ ኣለኻ እዛ ክትብል ኢኻ? መብራህቱ ኸኣ ከይዱ ደሓር ካብ ኮፍ መበሊኡ ተሲኡ ከይዱ ንተወልደ ሓቒፉ ይስዕሞ። ርኢኻ? ንሰናይ ነገር ትብዕ ኢሉ ተበግሶ ዝወስድ እዩ ዝደሊ። መብራህቶም ከኣ ናይ ብሓቂ ንሰናይ ትምኒት ዝገልጽ ካርተሊና ምሃቡ ነፊዑ። ንግስቲ፣ እዚ ምኽንያት ናይ ሓድሽ ዓመት ነዚ ከምዚ ይጠቅም። ንዓይ ንግስቲ ኢኻ ትብለኒ? ንመን ደኣ? ንሰበይትኻ። እዋ። እወ፣ ሓድሽ ዓመት ምኽንያት ኣይንግበሮ ክትብል ጸኒሕካ። ኣንታ ወዲ ኡና እንዶ። ኧረ፣ ኧረ። ኣንታ ወዲ ኡና። እወ፣ እወ፣ እወ። ዳሕራይ ኣነ ከም ዝሰማዕኽዎ፣ ኣብ ጠረጴዛ ናይ ተወልደ ካርተሊኖ ናይ ሓድሽ ዓመት ጸኒሓቶ ናይ መብራህቱ። በዚ ከይዱ ተሲኡ መብራህቱ ሓቒፉ ክስዕም። ዋ። ተወልደ ንባዕሉስ ካርተሊና ተሰዲዱኒ ኢሉ እዩ ዝሕጎስ ነይሩ ኖ? መዓስ ዝሰደደሉ እዩ ነቲ? መዓስ ሰዲዱሉ? ከመይ ድዩ መሲልኪ? ኣብቲ ኦፊስና ሓደ ኤርምያስ ዝበሃል በሊሕ፣ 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 በሊሕ ዝኾነ ቆልዓ ኣሎ። እዚ እዩ ከይዱ ሕጂ ኣብ ናይ ተወልደ ጣውላ መብራህቶም ከም ዝሰደዳ ገይሩ ነታ ካርተሊና ቀሚጥዋ። እወ። ኣብ ናይ መብራህቶም ጣውላ ድማ ተወልደ ከም ዝሰደደሉ ገይሩ ኸኣ ካርተሊና ቀሚጡ። መላቢጡ። እዚ እዩ ሕጂ ርኢኻ ኣለኻ። እሞ ባዕሎም ዝጸሓፍዎን ዝሰደድዎን ኣይኮነን? ባዕሎም ኣይኮኑን። እዋይ፣ ኣንታ ክንደይ ከነፍዕ ደኣ ወደይ እቲ ወዲ። እንታይ ዝበልዎ ብልሒ እዩ ደሎ። ከምዚ ገይሩ ንሓድሽ ዓመት ከምዚ ዝኣመሰሉ ሰባት ዝተባእሱ፣ ከምዚ ገይሩ ዘተዓርቕ በሊሕ እምበር ናይ በሊሕ በሊሕ። እቲ መብራህቶም ሰዲዱለይ ክብል፣ እቲ ተወልደ ሰዲዱለይ ክብል ክልቲኦም በዚኣ ተዓሪቖም። ክሳብ ሕጅስ መን ከም ዝጸሓፈሎም እውን ኣይፈለጡን ኣለዉ። እንታይ ክፈልጡ ኣይፈለጡን፣ በታ ዘለዋ ትሕሾም። እሞ ግርማይሲ፣ እዚ ሚስጥር እዚ ሒዝካስ ከም ገለ ኮረር ኣይበለትን? ዋ፣ ኣነ ምስጢር ዶ ወፂእ ዶ? ኣነ ፈሽፋሽ መዓስ ኮነ? ኣቲ ስኸ እንታይ እዚኣ? ደሓን፣ ደሓን፣ ግርማይ። ጠርጢረካ ኣለኹ ጥዕና ብልካ ትብል ሓንሳ። ደሓን እሞ ግርማይ። ደሓን፣ ደሓን፣ ደሓን። ስማዕ ደኣ። ደሓን እሞ ግርማይ። ደሓን እሞ ግርማይ፣ ካብዚ እንታይ ንርዳእ መስለካ? ዋላ ንጸላኢኻ ሰናይ ነገር ተጌርካሉ ዘይዕረን ዘይምለስን ነገር የለን። እወ፣ ከምቲ ዓንተወይ ዝበልካዮ እንዲ፣ እታ ዘርኣይ ሓወይ፣ ንሰናይ ነገርሲ፣ ዕትብ ኢሉ ተበግሶ ዝወስድ ሰብ እኮ እዩ ዝሰኣን ዘሎ። ኩሉ በቃ ተታፋኒኑ፣ ተናፋፊሑ ስቕ እብል፣ እቲ ጽልኢ ኸኣ መመሊሱ እንዳዓበየ፣ እንዳዓበየ ይኸይድ እዩ። ናይ ግድን። ውልቅ፣ ኣንቱም እቲ ዘካትዐና ዘሎ ካልእ፣ ንስኹም ትዘርዋ ዘለኹም ካልእ። ንግስቲ፣ ብምኽንያት ሓድሽ ዓመት ጥራይ ዘይኮነ፣ ዋላ ዝኾነ መዓልቲ እውን ይኹን፣ ሰናይ ምግባር ጽቡቕ እንድዩ። ስለዚ ኩሉ ግዜ ንጽቡቕን ሰናይ ምግባርን ክንሓስብ ክንብገስ ክንክእል ኣለና። ስምዕያ እዚኣ ንዓኺ እያ። ንዓኻ እያ ግርማይ ሓወይ እዚኣ። ንዓኻ። ርእስና ዘበልናሲ። ንዓኺ።